ብዙሕ ግዜ ሰባት ኢና እሞ ዝተፈላለየ ጸገማት ይገጥመና። ብሓንቲ ኣጆኻ ንጽግን ቅንዕ ንብል። ሕዚ ዝገጠመና ጸገም ብርዒ ብሄራውያን ክጥምቶ እውን ዝድለ ኣጆኻ በሃሊ ዝተሳእነሉ ምዃኑ እዩ። ኩላትና ተሰከምቲ ቁስሊ፣ ኩላትና ተሰከምቲ ሓዘን፣ ኩላትና ልብና ዝሓበጠ ምዃኑ እዩ። እቲ ጸገም ብጣዕሚ ዝተወሳሰበ ዝተሓላለኸ ዝገብሮ። ኣነ ብህይወት ውዒለ ክሓድር ዝገብረኒ እዚ ሕዚ ዘቕርበልኩም ዓይነት ቃል እዩ። ጾርካ ክቐለካስ ጾር ካልኦት ምስካም። ጾርካ ክቐለካ ጾር ካልኦት ተሰከም። ኣብ ውዱእ ምዕራፍ ኩን ዋላ ዓለም ትጽበብካ ካብ ጾራ ህይወትካ ንስኻ ትዓቢ። ዕለቱ እንደይእኸል ምጎ ሓሙስ ሕፈስ፣ ሓሙስ ምሸት ይሕለፍ ተቐልቀል ናብ ዓርቢ። ዋላ እውን፣ ዋላ እውን ተኾብኮብ ብሰይጣን ተሰቐል ምስ ባድባን ወዲ ጎይታ ኣይኮንካን ዝብል ሽዕ ይሰለፍ። ይሰቐል፣ ይሰቐል ብዝብል ድምጻቶም ይቦርቆቓ ኣእዛን። ተዓንቀፍ፣ ተሰነፍ፣ ተሓነቕ፣ ተኾለፍ፣ ተቐለጥ፣ ተኸፈፍ፣ ተተልተል፣ ተሰየፍ። ጸገምን ሰራዊቱን ትንፍስ እኳ ከይትብል ክሳዳ ተሓኒቑ ከም ዓርቃያት ይርገግ፣ ከም ሽጋት ይሰለፍ። ንስኻ ግን፣ ንስኻ ግን ከም ጎይታ ጾርካ ክቐለካ ጾር ካልኦት ተሰከም። ኣብ ንጹህ ርእስኻ ኣብ ክንዲ ዘኽልኢልካ ሻሽ እሾኽ ተዓመም። ኣብ ጽላል ተመስገን ሓዱሽ ሓቂ ሕለም። ተመስገን በል። ኣብ ክብደት ጸገምካ ከም ብሓዱሽ ብቖል። ዋጋ ክፍሊትካ ዓስቢ ህያባትካ ምላሽ ቀይሕ መስቀል። ጾርካ ክቐለካ ጾር ካልኦት ተሰከም ሻሽ እሾኽ ተዓመም ተወጋእ ተሰቐል። ተላለ ንስኻ ማለት ጸጋ ዝፈሰሶ ዘይናቱ መንነት ዘይናቱ ዋንነት ዝተሓንገጠ ንስነቱ ኣብ ባዕሉ ባዕልነቱ ኣብ ካልእ ዝተሓዋወሰ ዝተለዓጠጠ ዝተለዋወጠ ዝተለዋወሰ ዝተለንቀጠ ሓደ መንነት ኣብ ኣእላፍ ዝተሸቀጠ እልፊ መንነት ኣብ ሓደ ዝተወቀጠ ሓደ ኢኻ ግንከ መስኮት ብዙሕ ብዙሕ ኢኻ ግንከ መስኮት ናይ ሩሕ ኣብ ንጹህ ስጋኻ ነብሲ ካልኦት ኣላ። ኣብ ንጹህ መንፈስካ ህይወት ካልኦት ኣላ። ሰገር ሓጢኣታታ ጎይታ ዝፈወሳ ብፍጹም ድንግልና ዝተወለደላ ብፍጹም ንጽህና ዝተሰቐለላ ክባር ኢኻ ክባር ልዕሊ ሰከማቱ ህይወት ካልኦት ዘድሕን ኣሸምባይ ህይወቱ። እሞሲ ተመስገን በል። ኣብ ክብደት ጸገምካ ከም ብሓድሽ ብቖል። ጾርካ ክቐለካ ጾር ካልኦት ተማቐል። እብለካሲ ኣብ ውዱእ ምዕራፍ ኩን። ዋላ ዓለም ትጽበብካ ካብ ጾራ ህይወትካ ንስኻ ትዓቢ። ዕለቱ እንደይእኸል ምጎ ሓሙስ ሕፈስ ሓሙስ ምሸት ይሕለፍ ተቐልቀል ናብ ዓርቢ። ዋላ እውን፣ ዋላ እውን ተኸብኮብ ብሰይጣን ተሰቐል ምስ ባባን ወዲ ጎይታ ኣይኮንካን ዝብል ሽሕ ይሰለፍ። ይሰቐል፣ ይሰቐል ብዝብል ድምጻቶም ይቦርቆቓ ኣእዛን። ጓስኡ ተኣማኒ ፍሉይ ሰብ ኢኻ እሞኒ፣ ሰብ ክቡር፣ ሰብ ግሩም፣ በምሳሉ ዝተፈጥረ፣ ልክዕ ከም ጎይታኻ፣ ጎይታ ሰማይ ምድሪ፣ ጎይታ ኩሉ ፈጣሪ፣ ሰከምካ ዝጾረ፣ ጾርካ ቀለካ፣ ጾር ካልኦት ተሰከም፣ ተዋጋእ ኣሜኬላ፣ ሻሽ እሾኽ ተዓመም። እስከ ሓንሳብ ነውግዕ። እስከ ሓንሳብ ነውግዕ፣ ንቕጽበት እውን ነዕልል። ኣንደበትካ እንተዝፍታሕ ኣጆኺ ኣደይ ተትብል፣ እታ ኣደ እቲኣ ዓለም ዝጸልመታ፣ ሓዘን ዝበሓታ፣ ኣብ ድርኩኺት ቤታ ተውሕዝ ንብዓታ፣ ንብዓት ውልዶ በደል። ነብሳ ምሰገነ፣ ልባ ምጸገነ፣ ስብራታ ምድሓነ፣ ሓንቲ ናትካ ኣጆኺ ህይወት ኣደ ድሒኑ ንግስና ምወነነ። ክደግመልካ ካልእ፣ እትስሕቕ እትሪኣ ሰከም ዝኸበዳ ክቡር ነብሳ ሸይጣ ስጋኣ ትሕድር እታ ሄዋን እቲኣ። ከመይ ኣለኺ ንጽህተይ፣ ንጽህቲ ማይ ንግሆ፣ ስርሓት ስላሰ ናይ ጸጋ መስተርሆ፣ ኣጆኺ ወለላይ ድቕድቕ ከቢድ ጸላም ግዜ እዩ ዘውግሖ ዝብል ግጥሚ ሃባ፣ ጉድ ክትርኢ ሽዑ። ሰከማ እንትትስከም፣ ሕማማ እንትትሓምም፣ ሰብ እንከለኻ ሰብ ተድሕን ብብርዑ። ሰብ እየ ዶ ኣይበልካን፣ ሕሩይ ፍሉይ ፍጥረት። ሰብ እየ ዶ ኣይበልካን? ሕሩይ ፍሉይ ፍጥረት ቅቡእ ካብ ሰማያት ተባሃጋይ ዝባን። ሰብ ዶ ግዲ ኣይኮንካን? መሰከማይ መስቀል ተሸላማይ ከነኣን። መንገዲ ብርሃናት ኣታ ሰብ ዶ ኣይኮንካን? ጽዕነት ክቡር ንሻን። ክርስቶስ ዝተዋህበ ማዕተብ ዝተኸትበ ጥምቀት ዝተረከበ ከመይ እባ ትባኽን ከመይ እባ ትመክን? ውሉድ ክንስኻ ክርስቶስ ዝተኸፍሎ ቀትሪ ብጸሓዩ ዝጥምተካ ዘሎ ኣብ ወግሓይ ለይቲ ፈትሊ ተስፋ ከይዳ ዝሕርብተካ ዘሎ ትሃድም ዘለኻ ንኡሰይ ንእስተይ ናብ ዘይመልስ ንቕሎ። ዋጋ ስቕለት ጎይታ ዋጋ ኤሎህኡ ዋጋ ከቢድ ሰከም ዋጋ የይትኡ ኣበይ ኣሎ ንገር ኣበይ ኣሎ ትብሎ። ክስምሰካ እየ። ኣብ ጎደና ዓድኻ፣ ኣብ ድሕሪ ገዛኻ፣ ልብኻ ዘኽበደ ሓዘንን ሳእኖን እናሰነፈካ፣ ኣብ ቅድሚ ዓይንኻ ብክራንች ዝኸይድ ሓደ ንኡስ ኣሎ። ኣብ ተስፍኡ ሃገር፣ ኣብ መሬቱ እግሪ፣ ኣብ ሕልንኡ ሕድሪ፣ ብሓደ ገጽ ስኢኑ ብኻልእ ገጽ ተኸሊኡ ኣብ ደራዕ እንከሎ፣ ሰከሙ ኣይከበዶን። ሃገር ተመንዩ ቤት እኳ ምስኣኑ ከማኻ ኣየዕበዶን። ጎዩ ዘይጸገበ ሓንቲ እግሪ ሂቡ ጠለይ ጠለይ ክብል ከማኻ ኣየርዓዶን። ምኽንያት ሰከምካ እዩ ጸይሩ፣ ሰከም ናይ ህልዋት፣ ሕድሪ ናይ ስውኣት፣ ሰለይ ይብል ኣሎ ኣለሻ ሓድሽ ምዕራፍ፣ ሃደን ሓድሽ ጉሓት። ኣብኣ እንከለኹ፣ እታ መደይ እቲኣ፣ ዕምበባ መልክዓ ንእስትን ጽብቕትን ንጽህትን ብጽእትን ጽፍፍትን ጽሪትን፣ ጸጋመይቲ ኢዳ መቃን ሃገር ክትኮን ሕዝየላን ምስኣ ሕዝን ንሓዋሩ። እዚ ሕዚ መስዋእቲ ይበሃል። መጉዳእቲ ብቓላ። ካልእ እሞ ይትረፍ፣ ሽንቲ መጺዋ ኢልካ ሕሰብ፣ ሕዚ ክትፈልጦ ትጾራ። ብሓንቲ ኢዳ፣ ብሓንቲ ኢዳ ጻውዕ ተፈጥሮ እኳ ክትምልስ ኣይከኣላን፣ ከመይ በበይ ገይራ ትሳቐ ትውዕል፣ ድጋፍ ካልእ ኣካል ተቋምት ተስተብህል። ግን ልባ ድፍን ኢሉ ተስፋኣ ክብተን ሕርብትብት እንክብላ ኣይትሪኣን ፍጹም። ክምስ ዘይትገድፍ ኣብ ፈተናን ጸገምን ኣብ ዘይሕሰብ ግጥም። ምኽንያት ሰከምካ እያ ጸይራ። ሰከም ናይ ህልዋት ሕድሪ ናይ ስውኣት። ሰለይ ትብለላ ኣለሻ ሓድሽ ምዕራፍ፣ ሃደን ሓድሽ ጉሓት። ንስኻ ማለት ጸጋ ዝፈሰሶ ዘይናቱ መንነት፣ ዘይናቱ ዋንነት ዝተሓንገጠ፣ ንስነቱ ኣብ ባዕሉ፣ ባዕልነቱ ኣብ ካልእ ዝተሓዋወሰ፣ ዝተለዓጠጠ፣ ዝተለዋወጠ፣ ዝተለዋወሰ፣ ዝተለንቀጠ፣ ሓደ መንነት ኣእላፍ ዝተሸቀጠ፣ እልፊ መንነት ኣብ ሓደ ዝተወቀጠ፣ ሓደ ኢኻ ግንከ መስኮት ብዙሕ፣ ብዙሕ ኢኻ ግንከ መስኮት ናይ ሩሕ። ኣብ ንጹህ ስጋኻ ነብሲ ካልኦት ኣላ። ኣብ ንጹህ መንፈስካ ህይወት ካልኦት ኣላ። ሰገር ሓጢኣታታ ጎይታ ዝፈወሳ፣ ብፍጹም ድንግልና ዝተወለደላ፣ ብፍጹም ንጽህና ዝተሰቐለላ፣ ክባር ኢኻ ክባር ልዕሊ ሰከማቱ፣ ህይወት ካልኦት ዘድሕና ሸምባይ ህይወቱ። ስለዚ ኣብ ንጹህ ርእስኻ ኣብ ክንዲ ኣኽሊልካ ሻሽ ዕሾኽ ተዓመም፣ ሓንቲ ዓቐብ ውጻእ፣ ሓንቲ ሩባ ስገር፣ ሓንቲ ስጉም ድገም። ኣብ ጽላል ተመስገን ሓድሽ ሓቂ ሕለም፣ ንስኻ እውን ከም ጎይታ ጾርካ ክቐለካ፣ ጻር ካልኦት ተሰከም። ኣቤል ጎሽ።